ብነውፅኦ ወርድ እዩ ዝምዘን። ማቹሪቲ ብንሲትዌሽን እንምልሰሎ መልሲ እዩ ዝምዘን። ብስለት ብንቓልካ እትግዝኦ ምግዛእ እዩ ዝውሰን። ብሱል ሰብ ኢኻ ኢለ ክኣምነካ እንድሕር ኮይነ ቃላትካ ክትገብሮም ክርእየካ ኣለኒ መጀመርታ። ሓቂ ሓሶት? የሱስ ንዘለኣለም ጎይታ እዩ። የሱስ ንዘለኣለም ጎይታ እዩ። ርእዩ እግዚኣብሔር ማጃራ ባሲ ኬቴሬ ቦዲያ ላባራጋ ዲያራ ቦሴ። ኢየሱስ ክርስቶስ፣ ኢየሱስ ክርስቶስ ኣብ ምድሪ ክመጽእ፣ ናብ ምድሪ ክኣቱ፣ ንሰብ ካብቲ ዘለዎ ናይ ጸልማት ዓለም፣ ናይ ሕስረት ዓለም ኣውጺኡ ናብቲ እሱ ዘለዎ ናይ ክብረት ዓለም ከእትዎ ናይ ግድን፣ ናይ ግድን፣ ናይ ግድን ናይ ሰብ ስጋ ክለብስ ኣለዎ። የሱስ ጎይታ እዩ። የሱስ ጎይታ እዩ። ልክዕ ከምቲ እግዚኣብሔር ኣብ ምድሪ ዝኾነ ምንቅስቓስ ክገብር ሰብ ዘድልዮ፣ ጸልማት ድማ ኣብ ምድሪ ዝኾነ ነገር ንኽገብር ሰብ እዩ ዘድልዮ። ሰብ እዩ ዘድልዮ። ንኣብነት ረእዩ፣ ንየሱስ ክርስቶስ ኣብ መስቀል ክሰቕሎ ጸልማት ይደሊ ነይሩ። ሓቂ ሓሶት? ንመን ይደሊ ነይሩ? ሰብ። ንመን ረኺቡ? ይሁዳ። ኣብ ናይ ይሁዳ ግዜ ሰይጣን ዕድል ረኺቡ። ልክዕ ዕድል ምስ ረኸበ ብይሁዳ ገይሩ ንጎይታ እንታይ ገይርዎ? ከም ዝስቀል ገይርዎ። ብኻልእ ኣዘራርባ ወይ ሰይጣን ክጥቀመሉ ህይወትካ ወይ ኣምላኽ ክጥቀመሉ ህይወትካ፣ እቲ ወሳኒ ንግዜኻ መን ይወስዶ እዩ። ግዜኻ ንመን ትቦ እዩ። ምኽንያቱ ግዜኻ ዝሃብካዮ ቦርን ኤጌን ዲኻ ኣይኮንካን ብዘየገድስ ኣብ ህይወትካ ክግለጽ እዩ። ሓደ ግዜ ቴሌፎን ተደዊሉኒ ክትዕ ኮይኑ፣ ሓደ ግዜ መጺኡ ምሳና ዝተምሃረ ሰብ እዩ። ሓደ ሰብ ንነዊሕ ግዜ ክርስትና ዝገበረ ሓሚመ ሓሚመ ምስ ኣብዝሐሉ፣ ሓሚመ ይትበል ኣይሓምምን እየ ኢልካ እንዶ ክሓደ ኢልዎ። ካበይ ከምጺኻ ትምህርቲ ኢልዎ። ሓድሽ ነይሩ እቲ ሰብ። ሰላሕ ምሂርኒ ከማ ኢሉ ኢልዎ። ሰላሕ ምሂርኒ ከማ ኢሉ ኢልዎ። ደውለሉ ኢልዎ። ግርኖት ድማ ኣብኣ ከሎ ቴሌፎን ደዊሉለይ። ኣነ ኸኣ ሰላም ክብለኒ ደለየ መሲልኒ። ከመይ ብራዘር ብሎ ኣለኹ። ጽናሕ ሓደ ሰብ ከራኽበካ ኢልኒ። ተራኺብና። ከመይ ኢኻ ኣምጺኻዮ እዚ ትምህርቲ ኢልኒ። ካብ መጽሓፍ ቅዱስ። ካብ መጽሓፍ ቅዱስ። ክንሓምም ኣይግበአን፣ ኣይንሓምምን ኢና ካብ መጽሓፍ ቅዱስ። የሱስ ጎይታ እዩ። ምኽንያቱ ኣነ ንህይወት ዝትርጉማ ኣብ ናይ ክርስቶስ ቦታ ኮይነ እየ። ኣብ ናይ ክርስቶስ ቦታ ኮይንካ ሕማም ኖን ይሓምም እየ ክትብል ሕማም ኣይትርእይን ኢኻ። ኣለኹም ምሳይ? ክርስትያናት ግን ጸልማት ዓለም ኣሽኪዑ ብህይወትና ምስ ተገልጸ ብኡ ጌርና ንመጽሓፍ ቅዱስ ክንትርጉሞ ንፍትን። ብራዘር፣ ንዓኻ ብመጽሓፍ ቅዱስ ክትትርጎም ኣለካ። ተወዲእካ ወዲእካ ክትበሃል ኣለካ። ኣለኹም ምሳይ? ንምንታይ ኣብ መስቀል ዝተፈጸመ ጉዳይ፣ ኣብ መስቀል ዝተዓጸወ ጉዳይ ንምንታይ ኣብ ግዜኻ ስፍራ ይረክብ? ሕማም ኣብ መስቀል ካብ ዝዕጾ ዓመታት ሓሊፉ እዩ። ሞት ኣብ መስቀል ካብ ዝዕጾ ዓመታት ሓሊፉ እዩ። ስቅያትና፣ ጭንቅና ኣብ መስቀል ካብ ዝዕጾ ዓመታት ሓሊፉ እዩ። ሃው ስትረስ ኣብ ናትካ ግዜ ቦታ ረኺቡ? ንምንታይ ሕማም ኣብ ግዜኺ ቦታ ረኺቡ? ንምንታይ ጭንቀት ኣብ ግዜኺ ቦታ ረኺቡ? እሞ ኸኣ ክርስትያን ኢኺ፣ which means ንኽትከፍትዮ ዘይግበአኪ ዓለም ማዕጾ ከፊትኪ እዩ እቲ መልሲ። ኣለኹም ምሳይ? ሓደ ግዜ ፓስተር ክሪስ፣ ናይ ኣምላኽ ሰብ፣ ንፓስተር ክሪስ ትፈልጥዎ ኢኹም ምሽ? I love that man, my Jesus። ሓደ ግዜ ፓስተር ክሪስ ክጽሊ ከሎ ካንሰር ዝሓመመ ሰብ መጺዎ። ልክዕ ክጽሊ ኢሉ ደው ምስ በለ ጎይታ ከኣ ኣብ ጎኑ ተገሊጹ መጺዎ። ወደይ ኢልዎ፣ ንዓስከ ኣብዛ ኣነ ዘለኹዎ ኩን ኢልዎ። ልክዕ ኣብቲ ጎይታ ዘለዎ ምስ ኮነስ ረአዮ ሕጂ ኢልዎ። እንተ ረኣየ ነቲ ወድስ ካንሰር ዘይብሉ። ሪኢኹም፣ ንህይወት ኣብቲ ናይ ጎይታ ስፍራ ኮንካ እንድሕር ክትሪኣ ጀሚርካ ከምቲ ኣብዚ ምድሪ ትሪኣ ኣይኮነትን። ኣለኹም ምሳይ? እስከ ነቲ ጎንኻ ዘሎ ህይወትካ ነቲ ትሪኣ እያ ትመስል በሎ። ክትሓምም ኣይግበአካን እዩ በሎ። ግን ሕማም እንተ ደኣ ርኢኻ በሎ፣ ክትሓምም ኢኻ። የሱስ ንዘለኣለም ጎይታ እዩ። ኣስተውዒልኩም ሓዙኒ። ንምንታይ እዩ ሓደ ግዜ ኣይጋጨወኩምን? መጽሓፍ ቅዱስ ስሌና ዝዛረቦን ናብራ ህይወትና ክትርእይዎ እንከለኹም በበይኑ ይኮነኩምን? ንምንታይ መሲልኩም? ንኽንከፍቶ ዘይግበአና ዓለም ማዕጾ ስለ ንኸፍት እዩ። ሓደ ነገር ክነግረኩም፣ ንመንፈሳዊ ዓለም ማዕጾኻ እንተ ደኣ ከፊትካሉ ህይወትካ እዩ ዝኸውን፣ ናብራኻ እዩ ዝኸውን። ንጭንቀት ሃንደበት እንድሕር ማዕጾ ከፊትክሉ፣ ግዜ ክትህብዮ እንድሕር ጀሚርኪ፣ ርግጸኛ ኮኒ ቀዳመይቲ ናይ ደፕሬሽን ሰብ ንስኺ ኢኺ። That's ዋይ ቅድሚ ማዕጾ ምኽፋትካ ንመን ማዕጾ ከም ትኸፍት ኣዚኻ ጥንቁቕ ክትከውን ኣለካ። ስለዚ እዩ ኣብ ናይ ሓሳብ ዓለምና ለይትን መዓልትን መንፈሳዊ ዓለም እንታይ ዝገብር? ዝገዳደረና። ንምንታይ መሲልኩም? ማዕጾ ንኽንከፍተሉ። ኣለኹም ምሳይ? ኣዳምን ሄዋንን ኣብ ገነት ኤደን ንነዊሕ ግዜ ዘንበሮም ናቶም ማዕጾ ንሰማይ ጥራሕ ተኸፊቱ ስለ ዝነበረ እዩ። ሃንደበት ግን ሄዋን ማዕጾ ንኻልእ ዓለም ምስ ተኸፈተት ኣብ ናይ ክብሪ ዝነበረ ህይወት ናብ ናይ መርገም ዓለም ኣትዮም። መን እዩ ከምኡ ገይርዎም? ግዜኦም ዝሃብዎ። ኣለኹም ምሳይ? እስከ ግዜ ናይ መንፈሳዊ ዓለም ማዕጾ እዩ በሉ በጃኹም። ግዜ ናይ መንፈሳዊ ዓለም ማዕጾ እዩ። ኩሉ ግዜ ብሓይሊ ክትነብር ይከኣል እዩ በሉ። ኩሉ ግዜ ሕጉስ ክትከውን ይከኣል እዩ በሉ። ይከኣል እዩ። ግን ግዜኻ ንመን ትኸፍት ክትፈልጥ ኣለካ በሉ። ኣሜን። እስከ ንጭንቀት ግዜ የብለይን በሉ በጃኹም። የብለይን ግዜ በሉ። ንፍርሒ ዝኸውን ግዜ የብለይን በሉ። ንሕማም ዝኸውን ግዜ የብለይን በሉ። ምኽንያቱ ኣይተዋሃብኩን ከምኡ ግዜ በሉ። ርኢኹም? ኣእምሮና በዚ መገዲ እዚ ክቃነ እንድሕር ጀሚሩ፣ ኩለን መዓልታትና ባህ ዘብላን ጽቡቓትን ክኾና እየን። ኣሜን። ምኽንያቱ ኣብ ዝሓለፈ ሓደ ነገር ነጊረኩም እየ። ብርእሱ ክፉእ ግዜ የለን። እንታይ ኢለኩም ዝሓለፈ? ብርእሱ ክፉእ ግዜ የለን። ኣምላኽ ዲዛይን ገይሩ ግዜ ኢሉ ክፈጥር ከሎ፣ ኣብታ መጽሓፉ ኩለን መዓልታትና ክጽሕፈን ከሎ፣ ኣብተን መዓልታት ሓንቲ ክፍእቲ መዓልቲ ኣየእተወን ኣምላኽ። ካብ ልቢ ኣምላኽ ክፉእ ነገር ዲዛይን ኮይኑ ኣይፍጠርን እዩ። ንምንታይ ትፈልጡ ዲኹም? ርግጸኛ ኮይነ ክነግረኩም፣ ኣምላኽ ክፉእ ነገር ክገብር ኣይክእልን እዩ። ኣለኹም ምሳይ? ንምንታይ መሲልኩም? He is light. He is light. ሓደ ግዜ እግዚኣብሔር ካብ ኩነታትና ተበጊሱ ምላሽ ክንቦ ምሽ ንርኢ፣ እቲ ዝቦ ዘሎ ምላሽ ካብ ልቡ ዘውፅኦ ዘሎ እዩ ዝመስለና። ኣይኮነን፣ ካብ ኩነታትና እዩ ተበጊሱ ዝዛረበና ዘሎ። ንኣብነት ንኣዳም ብዛዕባ መርገም ነጊርዎ ጎይታ፣ ሓቀይ? ብጻዕርኻ ክትበልዕ ኢኻ፣ ምድሪ ብሰንክኻ ርግምቲ ትኹን ኢልዎ። ይረግመካ ኣለኹ ኣይኮነን ዝብሎ ዘሎ። እተን ዝኸድካየን ስጉምቲ፣ እቲ ዝዘራእካዮ ዘርኢ ውጽኢቱ እዚ እዩ ዝብሎ ዘሎ። ኣሜን። ተረዲእኩም? እግዚኣብሔር ግን ካብ ልቡ ዝጅምር ክፉእ ነገር የብሉን። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ንዘለኣለም ጎይታ እዩ። ጸሓፉለይ። እንተ ደኣ ግዜ ናይ መንፈሳዊ ዓለም ማዕጾ ኮይኑ፣ ናብ ግዜና እዞም ክልተ መንግስቲ ዝኣትውሉ ክልተ ኣፍ ደገ ኣለዉ። እዞም ኣፍ ደገ ክጽሕፈኩም ይሓዙለይ። ክልተ ኣፍ ደገ በሉ። ክልተ ኣፍ ደገ መንፈሳዊ ዓለም ናብ ህይወትና ዝኣትወለን ኢልኩም ጽሓፉ። ክልተ ኣፍ ደገ መንፈሳዊ ዓለም ናብ ህይወትና ዝኣትወለን። ካልኣይ ፓርት ሓዙኒ። ግዜ ብዓብይኡ ናይ መንፈሳዊ ዓለም ናብ ግእዛዊ ዓለም እንታይ እዩ? ኣፍ ደገ እዩ። ነገር ግን መንፈሳዊ ዓለም ናብ ግእዛዊ ዓለም ንኽኣቱ ኣብ ግዜና ቀዲሙ ክኣቱ ኣለዎ። ሓቀይ? ኣብ ግዜና ክኣቱ እንድሕር ኮይኑ ኸዓ ናብ ግዜና ንኽኣቱ ክልተ ኣፍ ደገ ኣለዉ። ኣለኹም ምሳይ? መንፈሳዊ ዓለም ኣብ ግዜና ኣትዩ ርእሱ ንኽገልጽ፣ ኣብ ግዜና ኣትዩ ናብ ናብራና ንኽግለጽ፣ ኣብ ግዜና ኣትዩ ንህይወትና ንኽቆጻጸር ክልተ ኣፍ ደገ ኣለዎ። በዘን ክልተ ኣፍ ደገ እዩ ዝኣትወና። ቀዳመይቲ ሓሳብ። ሓሳብ። ቀዳመይቲ ሓሳብ። ካልኣይቲ ቃል ኣፍና። ቃል ኣፍና። ኣያ ካራባ ቸረበረ ዲረቡስ። እዛ ፓይፕ ኣብዚኣ ግበሩለይ፣ ንስኹም ኣንብቡ። ንእሽኑ ቦታ ሓዙን ኣሕዋት። ኣብ ግዜና ጸልማት ንኽኣቱ፣ ኣብ ግዜና ኣትዩ ንናብራና ጸልማት ንኽቆጻጸሮ ብኽልተ ኣፍ ደገ ገይሩ እዩ ናብ ግዝኣትና ዝኣቱ። ናብ ግዝኣትና ዝኣትወለን ኣፍ ደገ፣ እተን ክልተ ኣፍ ደገ ድማ ሓሳብናን ኣፍናን እዩ። ኣይገርመኩምን? ሲምፕል። ማራባ ዲያራቦ ዲራባ ሲካላባራ ዲያራቦስ። ብራዘር፣ ናይ ክብሪ ህይወት ክትነብር ዝገብረካ ኣቐዲምካ ንናይ ክብሪ ዓለም ሓሳብካ እንታይ ክትገብር ኣለካ? ቢዚ ክትገብሮ ኣለካ። ሓቀይ? ናይ ውርደት ህይወት ክትነብር እንድሕር ደሊኻ ንናይ ውርደት ሓሳብ ኣቐዲምካ ሓሳባትካ እንታይ ክትገብሮ ኣለካ? ቢዚ ክትገብሮ ኣለካ። ወዲ ሰብ ኣብ መዓልቲ ክሳብ 50,000 ቃላት እዩ ናብ ኣእምሮኡ ዝመጾ። ንምንታይ ትፈልጡ ዲኹም ክሳብ 50,000 ቃላት ዝመጾ? መንፈሳዊ ዓለም 24 ሰዓት ቢዚ እዩ ናብ ናብራና ንኽኣቱ። እግዚኣብሔር ኣብ ጸጽባሕ ኣብ ናብራና ክረአ ብጣዕሚ እዩ ድደሊ፣ ለይትን መዓልትን እዩ ድጽዕር። ሰይጣን ድማ ኣብ ጸጽባሕ ኣብ ህይወትና ንኽኣቱ ቢዚ እዩ፣ ብጣዕሚ እዩ ዝተዃትኾና። ኣበይ እዩ ተዃትኾና? ኣብ ሓሳብና። ንሓሳቡ ዘይጥንቀቕ ንህይወቱ ይጥንቀቕን ኢልኩም ጸሓፉለይ በጃኹም። ራባጂ ሬቤጌሬ ዲገላባራ ዲየረቡስ። ንሓሳቡ ዘይጥንቀቕ ንመን ኣይጥንቀቕን እዩ? ንህይወቱ ኣይጥንቀቕን እዩ። ክብሪ ንእግዚኣብሔር ኣምላኽ ይኹን። ነብሲ ወከፍ ኣብ ህይወትና እንነብረን ናብራና ኣቐዲመን ኣብ ሓሳብና ዝተገለጸ ስፍራ ዝረኸበ ሓሳብ፣ ኣብ ሓሳብና ቦታ ዝሓዘ ሓሳብ ናቱ ውጽኢት ድማ ኣብ ናብራና እንታይ ንገብር? ንነብሮ። ዝኾነ ዓይነት ነገር ኣብ ናብራኻ ቅድሚ ምርኣይካ መጀመርታ ኣበይ ክትርእዮ ኣለካ? ኣብ ሓሳብካ። እመኑኒ፣ ኣብ ሓሳብካ ዘይረኣካዮ ነገር ኣብ ህይወትካ ክትርእዮ ኣይፍቀድን እዩ፣ ክልኩል እዩ። ኣለኹም ምሳይ? ውርደት እንዳሓሰብካ ናይ ክብረት መዓልታት ክትርኢ ትጽበ እንድሕር ኣለኻ ኣይትሕሰቦ፣ ኣይከኣልን እዩ። ምኽንያቱ ኣብ ናይ ሓሳብካ ዓለም ግዜ ዘይወሰደ ኣብቲ ናትካ ናብራ ግዜ ክወስድ ኣይክእልን እዩ። ኣብ ሓሳብካ ስፍራ ዘይወሰደ ኣብ ናብራኻ ስፍራ ክሕዝ ኣይክእልን እዩ። መጀመርታ ክትኮንዮ ትደሊ ለይትን መዓልትን ኣብ ኣእምሮኺ ግዜ ሃብዮ። ንርእስኺ ከምኡ ጌርኪ ክትርእያ ንነዊሕ ግዜ ምስ ጀመርኪ ሽዑኡ ኣብ ናብራኺ ከምኡ ኮንኪ ክትግለጺ ኢኺ። እንተ ደኣ ኣብ ኣእምሮኺ ግዜ ዘይሃብክዮ፣ ኣብ ኣእምሮኺ ነቲ ክትኮንዮ ትደሊ ለይትን መዓልትን ብክርስቶስ ከምኡ ዘይትሓስቢ እንድሕር ኮንኪ፣ ከምኡ ክትኮኒ ግን ትሓልሚ እንድሕር ኮንኪ ኣይትኾንን ኢኺ። እቲ ሕጊ ኣብ ደገ ዝረአ ህይወት መጀመርታ ኣብ ሓሳብ ክረአ ኣለዎ እዩ ዝብል። ዳትስ ዋይ መጽሓፍ ሰብ ነቲ ብልቡ ዘሎ ሓሳብ ንዕኡ እንታይ ይገብር ኢሉ ይመስሎ። ኣለኹም ምሳይ? ኣለኹም ምሳይ? ሓደ ነገር ክነግረኩም። ኣብ ህይወት ማንም ዓይነት ክንነብሮ ንደሊ ናብራ መጀመርታ ኣብ ሓሳብና እንታይ ክንገብሮ ኣለና? ክንፈጥሮ ኣለና። ናትና ናይ መፍጠሪ ስፍራና ሓሳብና እዩ። እመንኒ፣ ኣብ ሓሳብኪ ዝፈጠርክዮ ናይ ግዜ ጉዳይ እምበር ክትኮንዮ ኢኺ። እዚ ኮፍ ኢልክዮ ዘለኺ ወንበር መጀመርታ ኣብ ናይ ሓደ እምሮ እዩ ተፈጢሩ። ኣብ ናይ ሓደ ሰብ እዩ ተራእዩ። ምስ ተራእየ ሎሚ ንስኺ ኮፍ ኢልክዮ ኣለኺ። ዝረኣኽዮ ጽባሕ ንግሆ ኮፍ ከም ትብልሉ ርግጸኛ ኩኒ። እዚ ዘለናዮ ገዛ፣ ገዛ ኣይኮነን ነይሩ፣ ሓሳብ እዩ ነይሩ። ሓሳብ እዩ ነይሩ። ሓሳብ ግዜ ብዝወሰዶ መጠን ናይ ግድን እዩ ፑሽ ገይሩ ንደገ ክወጽእ። የሱስ ጎይታ እዩ። ነቲ ጎንኻ ዘሎ ጽቡቕ ሓሳብ ምሕሳብ ኣብዝሕ በሎ። ሰናይ ሓሳብ ምሕሳብ ኣብዝሕ በሎ። ኣብ ግዜኻ በሎ። ንጽቡቕ ሓሳብ በሎ። ግዜ ይሃልኻ በሎ። ንጽቡቕ ሓሳብ በሎ። ግዜኻ ሃቦ በሎ። የሱስ ጎይታ እዩ። የሱስ ጎይታ እዩ። ንምንታይ ዲና ኩሉ ግዜ ሜዲቴሽን ንግበር ንቓል ኣምላኽ ንብል? ንምንታይ መሲልኩም? ሓሳባትና በቲ ጽቡቕ ናይ እግዚኣብሔር ቃል ግዜ ረኺቡ መታን ክምላእ ለይትን መዓልትን ቃል ኣምላኽ ከነሰላስል ኣለና። ብዘሰላሰልናዮ መጠን ክፈስስ ይጅምር ናብ ናብራና። የሱስ ክርስቶስ ንዘለኣለም ጎይታ እዩ። ሃሌሉያ፣ ሃሌሉያ። ካልኣይ ቆሮንቶስ ምዕራፍ 11 ጥቕሲ 3። ሓደ ሰብ የንብበለይ። ካልኣይ ቆሮንቶስ ምዕራፍ 11 ጥቕሲ 3። ግናኸ ከምቲ ተመን ብጉርሑ ንሄዋን ዘስሓታ፣ ከምኡ እውን ሓሳብኩም ካብቲ ናብ ክርስቶስ ዝኸውን ገርህነትን ንጽህናን ምናልባሽ ከይትጠፍእ እፈርህ ኣለኹ። ተመሊስካ ኣንብበለይ። ተመሊስካ። ንዓ። ግናኸ ከምቲ ተመን ብጉርሑ ንሄዋን ዘስሓታ፣ ከምኡ እውን ሓሳብኩም ካብቲ ከምኡ እውን እንታይ? ሓሳብኩም። ረእዩ ኣሕዋት፣ ከምቲ ተመን ብጉርሑ ንመን ዘስሓታ? ንሄዋን ዘስሓታ። ንሄዋን ዘስሓታ ምስ በለ ትኽ ኢሉ ሽዑ ናበይ ኣትዩ? ናብ ሓሳብ። Which means ሄዋን ኣበይ ኣስሒታ ማለት እዩ? ኣብ ሓሳባ። ሄዋን ኣብ ሓሳባ ምእታዋ ካብ ገነት ኤደን ከም ትወጽእ ገይርዋ። ርኢኹም? ካብ ናይ ክብሪ ዓለም፣ ካብ ናይ ክብሪ ጎደና ንናብራና ዘውጽኦ ኣተሓሳስባና እዩ። ገለ ገለ ሰባት ኩሉ ግዜ ግሎሪ ፊል እዮም ዝገብሩ። በቃ ህይወቶም ናይ ግሎሪ ናብራ እዩ። ግሎሪ ኣብ ውሽጦም ጥራሕ ኣይኮነን፣ ግሎሪ ኣብ ዙርያኦም ዝኾኑ ሰባት ኣለዉ። እዞም ሰባት እዚኦም በተሓሳስብኦም ንናይ ክብሪ ዓለም ግዜ ዝህቡ ሰባት እዮም። ገለ ገለ ክርስትያናት they have glory in them፣ መን ኣብ ከባቢኦም ግን ግሎሪ ኣየንጻላሉን እዩ። That's why ወላ ቀሪብካዮም nothing ትሃበን፣ በቃ nothing። ቃል ተውፅኡ nothing፣ ተተዛረቡ nothing። ዋይ ተተባሃለ ግሎሪ ክሳዕ ንደገ ክግለጽ ዘይጀመረ ክብደት ሒዙ ቃልካ ኣይወፅእን እዩ። ስለዚ ኣብ ውሽጥና ዘሎ ክብሪ፣ ኣብ ውሽጥና ዘሎ ዓለም ኣብ ናብራና ክረአ እንድሕር ንደሊ ኮይንና፣ ለይትን መዓልትን ነቲ ዓለም እንታይ ክንገብሮ ኣለና? ክንሓስቦ ኣለና። Which means እዚ ስለ ዝኾነ እዩ ጎይታና የሱስ ክርስቶስ ስምዑ ኢሉ፣ ብትርእይዎ፣ ብትሰምዕዎ ኩሉ ግዜ እንታይ ግበሩ? ተጠንቀቑ። ኣበይ ተጠንቀቑ? ኣብቲ ናይ ሓሳብ ቦታኹም። እወ ኩነታትካ ጽቡቕ የለን ድዩ? ነገራትካ ጽቡቕ የለን ድዩ? እወ፣ ግን ተጠንቀቕ። ኣበይ ተጠንቀቕ? ጽቡቕ የለን ኢልካ ከይትሓስብ። ኣለኹም ምሳይ? ነገረይ ሕማቕ ኣሎ ኢልካ ከይትሓስብ ተጠንቀቕ። እንድሕር ክትሓስብ ጀሚርካ፣ ሕማቕ ነገር ኣብ ህይወትካ ክጸንዕ እዩ፣ ማሕተም ክግበረሉ እዩ። That's why ኣብ ስጋና ሕማም ክንርኢ ከለና፣ ይሓምም ኣለኹ፣ ይቕንዞ ኣለኹ፣ ኣይከኣልኩን ኣይንብልን ኢና። ብክርስቶስ ፍውስ እየ ኢና ንብል። ነቲ ሕማም ኣይንሓስቦን፣ ነቲ ሕማም ኣይንኣምኖን። ንምንታይ? ዝሓሰብናዮ ይጸንዕ እዩ። ዝሓሰብናዮ ይቕጽል እዩ። ሓደ ነገር ክነግረኩም፣ ኣብ ሓሳብኩም ስፍራ ዝሓዘ ናይ ምቕጻል ሓይሊ ኣብ ህይወትኩም ኣለዎ። ኣብ ሓሳባትኩም ግዜ ዝወሰደ ንናብራኹም ናይ ምቁጽጻር ሓይሊ ኣለዎ። ማካጃላ ባራዲያ ራቦሴ። ልክዕ እቲ ክፉእ ከምኡ ከም ዝኾነ፣ እቲ ሰናይ ነገር ድማ ኣብ ሓሳብና ግዜ እንድሕር ወሲዱ ብፍጥነት ንናብራና ክቆጻጸሮ ናይ ግድን እዩ። መዝሙር ዳዊት ምዕራፍ 1 ጥቕሲ 3 ዘሎ እንታይ እዩ ዝብል? እቲ ንሕጉ ለይትን መዓልትን ዘሰላስሎ ሰብ፣ ንሱ ከምታ ኣብ ወሰን ወሓይዝ ማያት እተተኽለት ኦም፣ ቆጽላ ዘይረግፍ፣ ኣብ ጸጽባሕ ድማ ፍሬኣ እትህብ፣ ዝገበሮ ኩሉ ድማ ይሰልጦ። መን? እቲ ለይትን መዓልትን ንናይ ክብሪ ሓሳብ ግዜኡ ዝህብ። ናብርኡ ምድረ በዳ ከሎ ምድረ በዳ ሓሲቡ ግን ኣይከይድን እዩ። ናብርኡ ባዶ ከሎ እሱ ዝረኣዮ ምልኣት እዩ። ኣይገርመኩምን? መሬት እንዳተናቓነቐ ከሎ እሱ ዝረኣዮ ሰላም እዩ። ብዙሓት ሰባት ኣብዚ ኢና ንጋገ። ንንሪኦ ክንሓስቦ ግዜ ስለ ንቦ መሊሱ ይቕጽል እቲ ጉዳይ። ሓደ ምስጢር ክነግረኩም፣ ኣብ ህይወትኩም ዘሎ ነገር ከቋርጽ እንድሕር ደሊኹም ሲምፕል ይከኣል እዩ። ነቲ ነገር ምሕሳብ ኣቋርጽዎ፣ ኣንጻር ናቱ ክትሓስቡ ጀምሩ። ስለዚ መጽሓፍ ቅዱስ ሰናይ ዘበለ፣ ጽቡቕ ዘበለ፣ ገለ ንእዶ ዘለዎ ዘበለ ብኡ እንታይ ግበሩ? ሕሰቡ። Yes, ሃሌሉያ። ርኢኹም? እቲ ልዑል ዝብሎ ደኣ ምሕሳብ ተምሃር እምበር፣ ኩነታትካ ዝብሎ ምሕሳብ ኣቋርጾ። ክልተ ነገር ኣሎ ኣብ ህይወት። እንታይ ኣሎ ተደኣ ኢልኩምኒ፣ ጸላኢ ብህይወትካ ይዋግአካ፣ ሓሳባት ይሰደልካ። ንነገርካ እንዳተንከፈ፣ ንኢኮኖሚኻ እንዳተንከፈ፣ ንሓዳርካ እንዳተንከፈ ሓሳባት ይልእኸልካ። መንፈስ ቅዱስ ድማ ኣብ ውሽጥኻ ኮይኑ ኸኣ ሓሳባት ይልእኸልካ። ስለዚ ነብስና ኣብ መንጎ እዘን ክልተ ዓለም እያ ትቕርቀር ማለት እዩ። እቲ ምርጫ ሕጂ ካብ ክልቲኦም ንመን ኢኻ ግዜ ትቦ? ነገረይ ሕማቕ ስለ ዘሎ ስለ ነገረይ ክሓስብ እየ እንድሕር ኢልካ፣ እመነኒ ብሕማቕ ህይወት ክትቅጽል ኢኻ። ነገር ግን ኖ፣ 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 እዚ ዝሪኦ ዘለኹ ከቋርጽ ኣለዎ፣ ሲምፕል እዩ፣ ግዜኻ ነቲ ሓደ ሃቦ። ኣለኹም ምሳይ? እዚ ዝነግረኩም ዘለኹ እመኑኒ፣ ናይ መጨረሻ ኢምፖርታንት ነገር እየ ዝነግረኩም ዘለኹ። ሎሚ ኣብ ህይወቶም ዝገዝኡ ትርእይዎም ዘለኹም ክርስትያናት ካባና ዝበልጽ ኣምላኽ ስለ ዘለዎም ኣይኮነን፣ ነቲ ኣብኦም ዘሎ ኣምላኽ ከመይ ገይሩ ከም ዝግለጽ ስለ ዝተምሃሩ እዮም። እምበር ኩሉ ቦርን ኤጌን ሓደ ኣምላኽ እዩ ውሽጢ ዘለዎ። ንገሊኦም ፍርቂ ኣምላኽ፣ ንገሊኦም ርብዓ ኣምላኽ የብሎምን። ብምልኣት ኣባና ሓዲሩ እዩ ጎይታ። ብምልኣት ኣባኻ ሓዲሩ እዩ ጎይታ። መጽሓፍ ቅዱስ ምልኣት መለኮት ኣብኡ ሓዲሩ ኣሎ ኢልዎ። ንስኹም ድማ ብእኡ ተመሊእኩም ኣለኹም ኢሉና። ብኻልእ ኣዘራርባ ኣብ ነብሲ ወከፍና ናይ እግዚኣብሔር ምልኣት ኣሎ። ግን ኣነባብራና ግን ሓደ ኣይኮነን። ዋይ ተተባሃለ ኣተሓሳስባና ሓደ ኣይኮነን። ሓደ ነገር ክነግረካ፣ ኣምላኽ ዝብለካ እንድሕር ሓሲብካ ኣምላኽ ዝብለካ ክትነብር ኢኻ። ኩነታትካ ዝብለካ እንድሕር ሓሲብካ ኩነታትካ ዝብለካ ክትነብር ኢኻ። ቹዝ፣ እንታይ ይሕሸካ ሕጂ ትሕቶ? የሱስ ንዘለኣለም ጎይታ እዩ። ሃሌሉያ፣ ሃሌሉያ። ሓደ ነገር ክነግረኩም፣ ሓሳብ ኣብ ኣእምሮና ግዜ ክወስድ እንድሕር ጀሚሩ ናብ ልብና እዩ ዝወርድ፣ ናብቲ ሳብኮንሽስ ማይንድ እዩ ዝወርድ። ኣብኡ እንድሕር ወሪዱ ግን ስእሊ እዩ ዝኸውን። ኣለኹም ምሳይ? እንታይ እዩ ዝኸውን? ስእሊ እዩ ዝኸውን። ስእሊ እዩ ዝኸውን ማለት በቃ እንዳኸድካ እሱ ኢልካ ትሪኦ፣ ኖርማል ይረኣየካ። ኣለኹም ምሳይ? ንኣብነት ብፒኖግራፊ ዝሽገሩ ሰባት፣ ብፒኖግራፊ ዝሽገሩ ሰባት ንነዊሕ ግዜ ፒኖግራፊ ክርእዩ ምስ ጀመሩ፣ ድሕሪ ዝተወሰነ ግዜ ከይረኣዩ ከለዉ እንዳረኣዩ እዮም ዝኸዱ ብደገ። እንዳረኣዩ ይኸዱ ብደገ። ንምንታይ መሲልኩም? እቲ ዝረኣይዎ ሓሳብ ቦታ ስለ ዝሓዘ ስእሊ ኮይኑ ክረኣዮም ይጅምር። ኣለኹም ምሳይ? ነዚ ነዞም ሰባት ካብዚ ዘለውዎ ከተውፅኦም እንድሕር ኮንካ ሲምፕል እዩ። ግደፍዎ ኣይኮንካን ትብሎም። ኖ፣ ኖ፣ ኖ። ንኽገድፍዎ ኣብ ውሽጦም ዘሎ ስእሊ ብኻልእ ስእሊ ኢኻ ትቕይሮ። ኣለኹም ምሳይ? ብኽንደይ ናይ ውድቀት ጎደናታት ሓሊፍና ኢና፣ ኣምላኽ ይባረኽ። ግን ስእልና እንዳቐየረ ኣብዚ ኣብፂሑና ኣሎ ጎይታ። ስለዚ ሎማዓንቲ ሕማቕ ስእሊ ኣብ ህይወትኩም ዝረኣየኩም፣ ብሕማቕ ነገር ትሓልፉ ዘለኹም፣ ኣነ ንባዕለይ ሓደ መዓልቲ ከማኹም ነይረ። ነቲ ጎንኻ ዘሎ ስለ ትማሊ ምዝራብ ትማሊ እዩ በሎ፣ ረሳዕ በሎ፣ ሪላክስ በሎ። ምኽንያቱ በሎ፣ እስኻ ብትማሊ ትግመትን ኢኻ በሎ። ፓራጋዲያ ራቦሳ። ኣሜን። ኣነ ብዙሕ ግዜ መድረኽ ደው ክብል ከለኹ ናይ ትማሊ ውድቀተይ ይዛረብ እየ። I don't care። ንምንታይ መሲልካ? ኣነ ናይ ትማሊ ኣይኮንኩን። ህይወት ካብ ሎሚ እያ ትጅምር። ኢየሱስ ጎይታ እዩ። ግን ዝነግረኩም ንምንታይ መሲልኩም? እስኹም ከኣ መታን ኣብቲ ዘለኹሞ ተስፋ ረኺብኩም ንጽባሕ ደው ክትብሉ። ሲምፕል እዩ። ንናብራኻ ኣብ ሓሳብካ ኢኻ ትቕይሮ። እግዚኣብሄር ንኢያሱ ምስ ኣተስኦ፣ ኢያሱ ኢሉ፣ ከምቲ ምስ ሙሴ ዝነበርኩ ምሳኻ ክኸውን እየ ኢልዎ። ግን እዚ ነገር እዚ ንኢያሱ ኣኻሊ ኣይኮነን። ኢያሱ ኣምላኽ ኩሉ ግዜ ምስኡ እንዳኾነ ክሪኦ ኣለዎ ንኣምላኽ። ኣምላኽ ምሳይ እዩ ኢሉ ንኣምላኽ ክሪኦ ኣለዎ። ስለዚ ኢያሱ ንዓ ኢልዎ። ኣብ ቅድሚኡ ሸውዓተ መንግስታት ኣለዉ። ነዞም ኩሎም መንግስታት ክስዕሮም እንድሕር ኮይኑ፣ እቶም መንግስታት ዝብልዎ ምሕሳብ ገዲፉ ኣምላኽ ዝብሎ መታን ክሓስብ፣ ኢያሱ ለይትን መዓልትን ነዚ ቃል ሕጊ እንታይ ግበሮ? ማራባድያ ኣሰላስሎ። ምድረ በዳ እንዳረኣካ ከለኻስ ምልኣት ምልኣት ጥራሕ ሕሰብ። ብእኡ ሙሉኤ፣ ብእኡ ሙሉኤ፣ ነገረይ ኣማን እዩ፣ ነገረይ ሰላም እዩ፣ ነገረይ ጽቡቕ እዩ። እንዳተጎዳእኻ ከለኻ ጥዕና ሕሰብ ብራዘር። ዋይ ተተባህለ እመነኒ፣ ንትሪኦ ብትሓስቦ ትስዕሮ ኢኻ። እቲ ሓይሊ ኣብ ሓሳብ እዩ ዘሎ። ኣለኹም ምሳይ? እቲ ሓይሊ ኣብ ኣተሓሳስባኺ እዩ ዘሎ። ማንም ዓይነት ጎደና ደው ኣቢልኩም ዘሎ ብቐሊሉ ክትሰግርዎ ትኽእሉ ኢኹም። ብኸመይ? ነቲ ጎደና ረስዕዎ፣ ምስኡ ይትቃለሱ፣ ግደፍዎ ከም ዘለዎ። እስኹም ጥራሕ ኣተሓሳስባኹም ቀይሩ። ዓዲ ስለ ዝቐየርኪ ትቕየርን ኢኺ፣ እስኺ ውሽጥኺ እንተተቐይርኪ ኢኺ ትቕየሪ። ኣሜን። ገለ ገለ ሰባት ዓዲ ምስ ቀየሩ ዝልወጡ እዩ ዝመስሎም። ብራዘር፣ እስኻ ኢኻ ዓዲ ትቕይር ዘለኻ፣ ኣብቲ ዓድኻ ንስኻ ኢኻ ንስኻ። ሎሚ ግን ግዜኻ፣ ውሽጥኻ፣ ኣተሓሳስባኻ ነቲ ኣምላኽ ዝብለካ ግዜ ክትቦ ጀምር። ኣሜን። ብቐሊሉ ክትልወጥ ኢኻ። ምሳሌ ምዕራፍ 4። ራባ ጂጋ ራባ ዲያ ራባ ጋላባራ ዲያ። ኣሜን። ካብ 20 ዘሎ ከባቢ እስከ ርእየለይ። ኣለኹም ብሩኻት ምሳይ? ወደየ ናብ ቃላተይ ኣቕልብ፣ እዝንኻ ናብ ዘረባይ ኣድንን። ወደየ ናብ ቃላተይ እንታይ ግበር? ኣበይ ኢኻ ተቐልብ? ኣብ ልብኻ እስከ በሉ። ሪኹም፣ ናትካ ኣቓልቦ፣ ናትካ ፎኩስ ናብ ቃላተይ ጥራሕ ይኹን፣ ናብ ኩነታትካ ኣይትግበሮ። ኣእዛንካ ድማ ናብ ድምፀይ እንታይ ግበር? እመኑኒ፣ እንተ ደኣ ኣቓልቦና ናብ ቃሉ ኸይዱ ድምፁ ክንሰምዕ ቀሊል እዩ። ዳትስ ዋይ እንድሕር ኣቐሊብካለይ ክትሰምዐኒ ኢኻ እዩ ዝብለካ ዘሎ። ዘቕለብካሉ ነገር ብቐሊሉ ትሰምዖ ኢኻ። ቀጽል። ወደየ ናብ ቃላተይ ኣቕልብ፣ እዝንኻ ናብ ዘረባይ ኣድንን። ንዝረኽበን ህይወቱ። ንዝረኽቦ ህይወቱ። ንቓለይ ኣብ ልቡ ንዝረኽበን፣ ንቓለይ ኣብ ሓሳቡ ንዝረኽበን፣ ንቓለይ ኣብ ሓሳቡ ግዜ ንዝህብ ሰብ፣ ንዕኡ ቃለይ ህይወቱ እየን። ኣሜን። እሺ። ንዝረኽበን ህይወቱ፣ ንብዘሎ ስግኡ ኸኣ ፈውሲ። ጠጠው በለለይ፣ ማጃራባ ሲኬቴሬቤድያ። ሪኹም፣ ንናይ እግዚኣብሔር ቃል ኣብ ውሽጡ ዝረኸበ ሰብ፣ ሕማም እኳ ብደገ እንተመጾ፣ እቲ ቃል ከኣ ካብ ውሽጡ ወፂኡ ፈውሲ እዩ ዝኾኖ። ዳትስ ዋይ ንዓለም ከም ትዛረቦ ኣይንዛረብን። ዓለም ሓሚማ ኢላ ንርእሳ ትትርጉሞ፣ ዓለም ካብ ደገ እያ ትጅምር። ንሕና ካብ ውሽጢ ኢና ንጅምር። ሕማም እንዳረኣና ፈውሲ እዩ ዝረኣየና። ንቓል ኣምላኽ እመኑኒ፣ ኣብ ሓሳብኩም እንተ ደኣ ግዜ ክወስድ ጀሚሩ፣ ታይም ክትብዎ እንድሕር ጀሚርኩም፣ ኣብ ስጋኹም ንዝመጽእ ማንም ዓይነት ካብ ጎይታ ዘይኮነ ነገር ፈውስኹም እዩ። ኣሜን። ንናብራኹም ፈውስኹም እዩ። ኣሜን። ብኻልእ ኣዘራርባ፣ ንቤትኪ ዘጸብቕ ፈውሲ ኣብ ውሽጥኺ እዩ ዘሎ። ኣሜን። ንዕኡ ደጋጊምኪ ሕሰብዮ እሞ ንቤትኪ እስኺ ባዕልኺ ፈውሲ ክትኮኒ ኢኺ። እስከ ኣነ ናይ ቤተይ ፈውሲ እየ እስከ በሉ። ትፈልጡ ዲኹም? ገለ ገለ ገዛ እቱ ምስ በልካ፣ ብፍላይ መንፈሳዊ ሰብ እንድሕር ኮንካ፣ ናይ ጭንቀት ሓሳብ ብብዝሒ ኣብቲ ቤት እንድሕር ኣሎ፣ ናይ ዴፕሬሽን መንፈስ ኣብኡ ከለኻ ትረኽቦ። ዴፕሬሽን፣ ዴፕሬሽን ይጨንወካ እቲ ገዛ። ኣብቲ ገዛ ተኣቲኻ ክትሰማማዕ ኣይትኽእልን ኢኻ፣ ኣንለስ መንፈሳዊ ሰብ ተዘይኮንካ። ገለ ገለ ሓዳር ንምንታይ ፋሕፋሕ ይብላ ኣሎ ትፈልጡ ዲኹም? እቲ ሽግር ኣበይ ትፈልጡ? ኣብ ኣተሓሳስባ። እንተ ደኣ ለይትን መዓልትን ናቱ ጉድለት ክትሓስቢ ትውዕሊ እንድሕር ኮንኪ፣ እሱ ምስ መጸ ዝረኣየኪ ሃቦ ጥራሕ እዩ። ከተጸብቕዮ ኢልኪ ትሓስብን ኢኺ። ክትልውጥዮ ኢልኪ ትሓስብን ኢኺ። ዋይ ተተባሃለ ኣብ ሓሳብኪ ግዜ ወሲዱ ዘሎ ስሊኡ ሕማቕ ነገር እዩ። ስጉምትኺ ድማ ነቲ ብሓሳባትኪ ግዜ ዝወሰደ እዩ ዝመስል። ሓሳባትኪ ናይ መንፈሳዊ ዓለም ማዕጾ እዩ። ነቲ ግዜ ትብዮ ንዑ ኢኺ ንህይወትካ ኣፍ ደገ ትኸፍትሉ። የሱስ ጎይታ እዩ። ንዝረኽበን ድማ ህይወቱ፣ ንብዘሎ ስግኡ፣ ንብዘሎ ስግኡ ፈውሱ። የሱስ ጎይታ እዩ። ሓደ ግዜ ሓደ ቃል ምሂረኩም ነይረ። ኩሉ ግዜ ብጎይታ እንታይ ይከኣል ኢለኩም ነይረ? እንታይ ይከኣል እዩ? ኩሉ ግዜ ተሓጒስካ ምንባር ይከኣል እዩ፣ እቲ እናባብራ እንድሕር ተማሂርካዮ እዩ ግን። የሱስ ጎይታ እዩ። ቀጽለለይ። ኣለኹም ምሳይ? ንዝረኽበን ህይወቱ፣ ንብዘሎ ስግኡ ኸዓ ፈውሱ እየን። ካብ ቅድሚ ዓይንኻ ኣይተርሕቀን። ካብ ቅድሚ ዓይንኻ ኣይተርሕቀን። እሺ። ኣብ ውሽጢ ልብኻ ዕቆረን። ኣያ፣ ኣብ ውሽጢ ልብኻ ዕቆረን። ሓደ ነገር ክነግረኩም፣ ቃል ኣብ ልቢ ክዕቆር መጀመርታ ኣብ ሓሳብ ግዜ ክወስድ ኣለዎ። ጽሓፎ። ቃል ኣብ ልቢ ክዕቆር መጀመርታ ኣብ ሓሳብ ግዜ ክወስድ ኣለዎ። ግዜ ዝወሰደ ሓሳብ እዩ ኣብ ልብኻ ዝዕቆር። ኣብ ልቢ ዝተዓቆረ ድማ ኣውቶማቲካሊ ላይፍካ እዩ። ማራዲ ያራቡሳ። ኣለኹም ምሳይ ብሩኻት? ኣብ ልብና ዝተዓቆረ፣ ኣብ ልብና ዝኣተወ ነገር ክንኮኖ ኢልና ኣይንጽዕርን ኢና፣ ከምኡ ኢና። ንምንታይ መሲልኩም? ኩሉ ኣብ ስጉምትና ኣውቶማቲካሊ ዝግለጽ ካብ ልብና ዝወጽእ እዩ። ውድቀት ውድቀት ዝሓስቡ ሰባት ንኽወድቁ ጻዕሪ የድልዮምን እዩ። እንዳኸዱ ከለዉ ውዱቓት እዮም። ንምንታይ መሲልኩም? ኣብ ልቦም ስፍራ ሒዙ ዘሎ ቃል ውድቀት እዩ። ዝጎደለ ነገሮም ጥራሕ ክሓስቡ ዝውዕሉ ሰባት፣ ንዝጎደለ ነገሮም ጥራሕ ግዜ ዝህቡ፣ ንጽባሕ ዘይርእይዋ ሰባት፣ እመነኒ፣ ሓጎስ ደሊኻ ኣብ ህይወቶም ኣይትረክብን ኢኻ። ኣብ ሓሳብኪ ግዜ ዝኣተወ ኣብ ልብኺ ምዕቋሩ ይተርፎን እዩ። ኣብ ልብኺ ዝተዓቆረ ድማ ንስጉምትኺ ምቁጽጻሩ ኣይተርፎን እዩ። የሱስ ጎይታ እዩ። የሱስ ጎይታ እዩ። የሱስ ጎይታ እዩ። ከምዚ ኢልኩም ጸሓፉለይ። ኣብ ልቢ ዝተዓቆረ ቃል በሉ። ኣብ ልቢ ዝተዓቆረ ቃል። ኣውቲስታ ልሳን ኸውን በሉ። መኪና ትዝውሩ፣ በቃ ብመኪና ከረድአኩም እየ። ብኻልእ ኣዘራርባ፣ ኣብ ልቢ ዝተዓቆረ ቃል ንኣፍና ወይ ድማ ንልሳንና ክገዝኦ ጉልበት ኣለዎ። ልሳንና ግዙእ ሓሳባት ልብና ኢልኩም ጸሓፉ እባ በጃኹም። ልሳንና ግዙእ ሓሳባት ልብና እዩ። ልሳን ካብ ልቢ እያ ትቐድሕ። ጽቡቕ ማያት እንድሕር ጸኒሕዋ ንዕኡ ትቐድሖ፣ ረሳሕ ማይ እንድሕር ጸኒሕዋ ንዕኡ ትቐድሖ። ስለዚ ቅድሚ ኣፍና ምዕራዩ ልብና ምዕራይ የድልዮ። ቅድሚ ልብና ምዕራዩ ኣተሓሳስባና ምዕራይ የድልዮ። ኣሜን። ኣለኹም ምሳይ? ሓደ ነገር ክነግረኩም፣ ጉዳይ ኣብ ኣፍካ እንድሕር በጺሓ ተወዲኡ እዩ። ጉዳይ ኣብ ኣፍካ እንድሕር በጺሓ ተወዲኡ እዩ። መጽሓፍ ምሳሌ ክዛረብ ከሎ 18፣ ህይወትን ሞትን ኣበይ እዩ ዘሎ ኢልዎ? ኣብ ስልጣን ልሳን እዩ ዘሎ ኢልዎ። ኣፍና ንኸብድና መግቢ እያ ትምግቦ፣ ንህይወትና ግን ቃል እያ ትምግቦ። ካብ ኣፍና ዝወፅእ ቃል ኩሉ ንህይወትና ክቆጻጸር ሓይልን ጉልበትን ኣለዎ። ሓደ ነገር ክነግረኩም፣ ኣብ ኣፍኩም ዘሎ ቃል ንህይወትኩም ንኸይቆጻጸር ክትክልክልዎ ኣይፍቀደኩምን እዩ፣ ኣይትኽእሉን ኢኹም። እንተፈተንኩም ኣይትኽእሉን ኢኹም። መኣስ ኢኹም ደኣ እሞ ትኽእሉ እንድሕር ኢልኩምኒ፣ ጌና ኣብ ሓሳብኩም ከሎ እንድሕር ተቋጻጺርኩሞ፣ ሽዑ ኢኹም ደው ከተብልዎ ትኽእሉ። ኣብ ኣፍና ዝበጽሐ ነገር ግን ልክዕ ከም ፍሬኖ ዝበተኸት መኪና ደው ከተብላ ፍሬኖ ተረገጽካ፣ ተረገጽካ፣ ተረገጽካ ኣይትሰምዐካን እያ። ህይወትና ድማ ከም ፍሬኖ ዝበተኸት መኪና ናብ ጥፍኣት ሱቕ ኢላ ትኸይድ መኣስ ይመሲልኩም? ኣፍና ጥፍኣት ምዝራብ ከብዝሕ ከሎ፣ ቃል ጥፍኣት ኣብ ኣፍና ግዜ ክረክብ ከሎ፣ ሽዑ ንህይወትና ከም ፍሬኖ ዝበተኸት መኪና እያ ትኾነና። እቲ ነገር ኣይትደልዮን ኢኻ፣ ናብኡ ኢኻ ትኸይድ፣ ኣይትደልዮን ኢኻ፣ ናብኡ ኢኻ ትኸይድ። ዋይ ተተባህለ፣ እቲ ሓያል ተቖጻጻሪ ናይ ህይወት ኣፍካ ኣሕሊፍካ ንኻልእ ዓለም ኣግዚእካዮ ኢኻ። ስለዚ ህይወትካ ክትጽብቕ መጀመርታ ኣብ ሓሳብካን ኣብ ኣፍካን ግዜ ዝወስድ ነገር ክትጥንቀቐሉ ኣለካ። ኣፍናን ሓሳባትናን ንጸልማት ወይ ንብርሃን ናብ ግዜና ስፍራ ንኽረኽቡ ኣፍ ደጊኦም እዩ። ኣለኹም ምሳይ? የሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን። ነቲ ጎንኻ ዘሎ ብራዘር በሎ፣ ክብሪ ምሕሳብ ይሕሸካ በሎ፣ ከምኡ እዩ ዘዋጸካ በሎ፣ ብክርስቶስ ምሕሳብ ይሕሸካ በሎ፣ ብትሪኦ ምሕሳብ ግን ኣቋርጾ በሎ፣ ብክርስቶስ ምዝራብ ይሕሸካ በሎ፣ ክብሪ ክብሪ ተዛረብ በሎ፣ ዓወት ዓወት ተዛረብ በሎ፣ ግን እመነኒ በሎ፣ ዕዉት ኮንካ ክትነብር ኢኻ በሎ። ኣሜን። በቃ ሕጊ፣ ነዚ ሕጊ እንድሕር ተኸቲልካ ከምኡ ኢኻ። ኣሜን። ብቐዳማይ ሓንቲ ምስክርነት ዝሰምዕ ነይረ። ሓንቲ ሰብ ኣጋጣሚ ሓደጋ ዲ ገለ ኣጋጢምዋ ክትመውት ቀሪባ፣ በቃ ክመውት ኢላ ወዲኣ። ልክዕ ክመውት ኢላ ምስ ወደአት እግዚኣብሔር ብናይ ኣምላኽ ሰብ ገይሩ መልእኽቲ ሰዲዱላ። ወላ ክትሞት እንተደለኺ ኢልዋ ኣምላኽ፣ ኣይትኽእልን ኢኺ ክትሞት ኢልዋ። ኢሂ ኮንካ ዕጽፊ ናቱ ሕማቕ ምዝራብ ክትጅምር ኣለኪ። እቲ ዝዘራእክዮ ቃል ህይወት ናበይ ክኸይድ? ሓደጋ ዲ መጺ ነቲ ሓደጋ ከስግረኪ ይኽእል እዩ እቲ ዘውጻኽዮ ቃል። ኣይ፣ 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 ኣይ። እመነኒ፣ ቃል ህይወት ኣብ ኣፎም ዝተመልአ ንማንም ዓይነት ኩነታት በቲኽካ ናይ ምውጻእ ሓይሊ ኣለዎ። ጽቡቕ ነገር ንምዝራብ ግዜ ምውሳድ ይኣብየኪ፣ ጽቡቕ ነገር ንምሕሳብ ግዜ ምውሳድ ይኣብየኪ። እመንኒ፣ ብሓሳብክን ብኣፍክን ትጻወቲ ሰብ እንድሕር ኮንኪ፣ ሲምፕል ብህይወትኪ ትጻወቲ ሰብ ኢኺ። የሱስ ጎይታ እዩ። የሱስ ጎይታ እዩ። ገለ ገለ ሰባት ርኢኹሞም ኣለኹም፣ ምስ ቀረብኩሞምስ በቃ ሃንደበት ለቨልኩም ቀይርኩም ትፍለዩ ካብኦም። ገለ ገለ ሰባት ከ ምስ ቀረብኩሞም ኣለኒ ትብልዎ ስኢንኩሞ ትመጹ። ንምንታይ ትፈልጡ ዲኹም? ዝዛረብዎን ዝሓስብዎን ከምኡ ስለ ዝኾነ እዩ። ምስ ገለ ገለ ሰባት ከይተዛረቡ ኖርማል ኣብ ጥቕኦም ደው ምስ በልካ ናይ ሓሳብ ዓለሞም ብኽብሪ ዝተመልአ እንድሕር ኮይኑ፣ ሼባላጋ ሃዲያ ስቕ ኢልካ ትተናኸፍ። ወላ ሓደ ከይበሉኻን ሚዛኩ ታማሲኬ ቴሌቦታ ዋይ ተተባህለ ሓሳቦም ብናይ ክብሪ ዓለም ግዜ ወሲዱ እዩ። እመነኒ፣ ኣብ ሓሳብካ ግዜ ዝወሰደ ኣብ ህይወትካ ክረአ ሕጊ እዩ። ነቲ ጎንኻ ዘሎ ክብሪ እየ ዝሓስብ በለኒ በጃኻ። ክብሪ እየ ዝዛረብ በል። ንዝሪኦ ኣይዛረብን እየ በል። ንህይወት በል። በቲ ዝተወለድኩሉ ዓለም፣ ናይ ትንሳኤ ዓለም፣ ብኡ እየ ዝግምታ። ዓለመይ በለኒ፣ ክብሪ እዩ። ዓለመይ በል፣ ናይ ቅብኣት እዩ። ዓለመይ በል፣ ናይ ጸጋ እዩ። ዓለመይ በል፣ ናይ ምቕጻል እዩ። ዓለመይ በል፣ ናይ ብርሃን እዩ። ዓለመይ በል፣ ናይ ምውሳኽ እዩ። ኣያ ባራባጋዲያ ራባዲያ ራባዲያ ራባዲያ። ጀሚሩኒ ዝኾነ ነገር ሎማዓንቲ። ገለ ነገር ረሊስ ክገብር እየ ሕጂ፣ ኣምላኽ ምስክረይ። I feel it። ማካቶቬያ ባባ። ዝቕበል ሰብ ጥራሕ እየ ሕጂ ዝደሊ። ዝቕበል ሰብ እየ ሕጂ ዝደሊ፣ ኣምላኽ ምስክረይ። ግሬስ ረሊስ ክንገብር ኢና ሕጂ። ፓወር ረሊስ ክንገብር ኢና። እትርእዮ ኣይወርሰክን እዩ። እትሓስብዮ ኣይወርሰክን እዩ። ማዙካ ሃዚ ኬሌቦሳ። ሲምፕል ንህይወትካ ከተጸብቕያ ቀሊል እዩ። ኣብ ናይ ሓሳብ ዓለምኪ ነቲ ጽቡቕ መንፈስ ግዜ ሃብዮ። ማጃራ ባጋዲያ ራባጋዲያ ራባዲያ። ኣይ፣ ኣይ፣ ኣይ። እንዳሰራሕኪ ከለኺ ትሰምዕዮ ኣይትሕሰብዮ። ኣብ ውሽጥኺ ዘሎ ሕሰብዮ። ንኣምላኽኪ ሕሰብዮ። ኣይትጠቕምን እንዳተባሃልኪ ከለኺ ኣብ ቅድሚኡ ከቢረ እየ ምባል ተላመዲ። ባዶ ኢኺ እንዳተባሃልኪ ብክርስቶስ ምልእቲ እየ ምባል ተላመዲ። ኣይቅጽሉን እንዳተባሃልና ንቕጽል፣ ደው ክብሉ እዮም እንዳተባሃልና ደው ኣይንብልን። ዋይ ተተባሃለ ዝብሉና ኣይንሓስቦን ኢና። ናይ መጨረሻ ኣእዛነይ ንመን ዕጹዋት እየን እንድሕር ኢልኩምኒ ነቶም ሕማቕ ዝዛረቡኒ ሰባት። I don't have time for them። ዋይ ተተባሃለ ኣነ ግዜይ መዓዝ ዝስማዕ ድምፂ ከለኒ ንዘይጠቅም ድምፂ ክሰምዕ ግዜ ይብነ። እስከ ግዜ የብለይን በሎ ነቲ ጎንኻ ዘሎ። ንውዱቅ ቃል ግዜ የብለይን በሎ። ምኽንያቱ በሎ ግዜ ዝቦ ነገር በሎ ህይወተይ ዝኸውን በሎ። ዝስምዐና ኣይሓስብን እየ በሎ። ዝሪኦ ኣይሓስብን እየ በሎ። ቃሉ ዝብለኒ እየ ዝሓስብ በሎ። ኣይ ባያ ጋታ ላባ ድያ ላባ። ኣታ ሰብ ኣሎ ዶ ሎማዓንቲ በኢየሱስ ስም? ሃሌሉያ። እስከ ከም ኣጣቕዕ ቀጽል። እስኻ ኣይተረዲእካ ኣጣቕዕ በጃኻ። ማጃላ ባያ ካታያ። ሃያ ያ ያ ያ። ነቲ ጎንኻ ዘሎ ክብሪ ሕሰብ በሎ። ክብሪ ሕሰብ በሎ። ሰባት ከይጸለኻሎም በሎ። ኣብ ጎንኻ ደው ምባሎም ጸሎት ክላመዱ በሎ። ክብሪ ምሕሳብ ኣብዚሕካ ተላመድ በሎ። ኣሜን። ኣሜን። እዞም ክብሪ ዝሓስቡ ሰባት ክንከይድ ኢና እንዳበሉኻ፣ just 5 minute፣ 5 minute። ኣታ ሰዓት ኣኺልኒ፣ 5 minute፣ 5 minute። ንምንታይ መሲልካ? ሴፍቲነስ ይስምዓካ እሶም ኣብ ጎንኻ ክኾኑ ከለዉ። ደስ ይብለካ እቲ ኣየራት፣ በቃ ሱቕ ኢልካ። ሽዑ ዘይትፈልጦ ምግላጽ ኢኻ ተውጽእ። ገለ ገለ ሰባት መዓት ምግላጽ ዘምጹልካ ኣለዉ፣ ኣብ ጎንኻ ደው ምባሎም ጥራሕ። ኧረ በኢየሱስ ስም ክብሪ እየ ዝሓስብ በለኒ። ርኢኹም? ሓሳብናን ኣፍናን ማዕጾ ናይ ግዜና እዩ። ግዜና ድማ ማዕጾ ናይ መንፈሳዊ ዓለም እዩ። መንፈሳዊ ዓለም ድማ እቲ ሓደ ንጥቕምና፣ እቲ ሓደ ንጉድኣትና እዩ ዝኸይድ። ማቴዎስ 10:10 ክዛረብ ከሎ፣ "ኣነ ህይወት ምስ ተረፎ ክህበኩም መጺአ" ኢሉ፣ ሓቀይ? እቲ ክፉእ ግን ብጀካ ክሓርድን ክሰርቕን ከጥፍእን ንጽቡቕና እንታይ ኣይገብርን እዩ? ኣይመጽእን እዩ። ስለዚ ንዘጥፍአክን ንዝጎድአክን ግዜ ኣብ ሓሳብኪ ኣይትሃብዮ። ኢየሱስ ጎይታ እዩ። ሓደ ሓደ ግዜ ገለገለ ሰበኽቲ ንሰብ ኣፈራሪሖም ስለ ዝሰበኹ ሰብ ክእውም ጀመረ፣ በቃ ብመንፈስ ተቓጻጺሉ ኢሎም እዮም ዝሓስቡ። ሓደ ግዜ ያንጊ ቹ ነቲ ህዝቢ ሰቢኹ ሰቢኹ ፍርሓት ለቒቑሉ። ገዝኡ ምስ ተመለሰ እንታይ ኢልዎ፣ "ጎይታ ትፈልጥ ዲኻ? ሎሚ ንዓይ ኣየገልገልካንን" ኢልዎ። ናይ ብሓቂ እየ ዝነግረኩም ዘለኹ። እስከ ህይወት ክዘርእ እየ ተጸዊዐ በሉ። ንህዝቢ ኣምላኽ ቃል በረኸት ክድርድረሉ እየ ተጸዊዐ እስከ በሉ። ንህዝቢ ኣምላኽ ጥዑም ድምፂ ከስምዖ ተጸዊዐ እየ እስከ በሉ። ሃሌሉያ። ሓሳብ ክልተ ባህሪ ኣለዎ። ገለ ንታሕቲ እዩ ዝስሕበካ፣ ገለ ንላዕሊ እዩ ዘውፀካ። ሓደ ግዜ ገለ ገለ ሰባት ክንጽሊ ኢልና ኣቲና ኣብኡ ከለና ሓሪቕና ጸሎት ገዲፍናዮ ንወጽእ ኣለና። ንምንታይ መሲልኩም? ክትጽሊ ኢልኩም ክትኣትዉ ከለኹም ተሰኪምኩሞ ዝኣተኹም ሓሳብ ሮንግ እዩ። ኩነታትኩም፣ ውድቀትኩም፣ ዘጋጥመኩም ዘሎ መከራ ብቁጥዐ ኢኹም ናብ ጎይታ ትመጹ። ምስ ኣተኹም ሽዑ እቲ ሓሳብ መሊሱ ዳውን እዩ ዝሰደኩም። ገለ ገለ ሰባት ግን በቃ ኩሉ ጉዳይ ባዕባዕ እንዳበለ እንዳረኣይዎ ከለዉ ክብሪ ተሰኪሞም እዮም ናብ ጎይታ ዝመጹ። "ኣታ ልዑል መጽየ ኣለኹ ክባርኸካ" እዮም ዝብሉ። ሃሌሉያ። ዋይ ተተባሃለ፣ ነገረይ ኣማን ጌርካዮ ኢኻ፣ ነገረይ ሰላም ጌርካዮ ኢኻ። ናይ መጨረሻ ናይ ቆልዑ ጸሎት ሃበኒ እዩ። ናይ መጨረሻ ናይ ክብሪ ጸሎት ግን በቃ ካብ ምልኣት ትጅምሮ ጸሎት እዩ። ኣሜን። እስከ ብጎይታ ሙሉእ እስከ ሓደ ሰብ በለኒ። ነቲ ጎንኻ ዘሎ ሓዞ። ፓራጂ ኬሬቦሳ። ሃሌሉያ። ህይወትካ ብኣኻ እያ ትቕየር በሎ። ኣተሓሳስባኻ እንተ ደኣ ተቐይሩ በሎ። ቃል ኣፍካ እንተ ደኣ ናይ ክብሪ ተመሊኡ በሎ። ክብሪ ክብሪ ክሽትት ኢኻ በሎ። ህይወት ህይወት ክሽትት ኢኻ በሎ። ሰላም ሰላም ክሽትት ኢኻ በሎ። እስኻ ዝኣተኻዮ ቤት በሎ፣ ነተሓሳስባኻ እዩ ዝመስል በሎ። ክብሪ ተሰኪምካ ቤትካ እተዎ። ሓይሊ ተሰኪምካ ቤትካ እተዎ። እስኻ ብምእታውካ ብሬክ ይምጻእ ኣብቲ ቤት በኢየሱስ ስም። ኣሜን። ኣያ ባጃራ ባዲያ ራባራ ባጋ ያላ ባራ ጂነ በረ ዲጋላ ባራ ባዲያ ራቦሴ። ሃሌሉያ፣ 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 ሃሌሉያ። ኢየሱስ ጎይታ እዩ። እመኑ፣ ናይ መጨረሻ ሓደ ነገር ክነግረኩም። ናይ መጨረሻ፣ ኣብ ሓሳቡን ኣብ ኣፉን ዝተዓወተ ሰብ ኣብ ጉዕዞኡ ክዕወት ግዴታ እዩ። ግዴታ እዩ፣ በቃ ማስት እዩ። ደፋእቲ ይብዝሕዎ፣ ተቓናቐንቲ ይብዝሕዎ፣ ደገፍቲ ይብዝሕዎ፣ it doesn't matter። ስለ ዝተደገፍካ ሓፍ ክትብሊ ትሓስቢ ተለኺ፣ you are wrong። ሓሳብኪ ስለ ዘጸበቅካ ሓፍ ከም ትብሊ ግን እመኒ ኩሉ ግዜ። ሓሳቡ ዘጸበቐ ሰብ ንምንታይ ዓለም ደይትግልበጦ? ምቕጻሉ ይተርፎን እዩ። ንኢያሱ ከምኡ እዩ ኢልዎ። እንተ ደኣ ሓሳብካን ኣፍካን ተጠንቂቕካለን፣ ሽዑ ትስጉም እሞ ሽዑ እንታይ ይገብረካ? ይቐንዐካ። እስከ ካብ ዘለኹም ተስኡ፣ ባያ ካራባዲ ያላቦሴ። ሎሚ ብኽብሪ እየ ዝስጉም እስከ በሉ ንበጃኹም። ምኽንያቱ በሉ፣ ግዜ በሉ፣ ንኽብሪ ጥራሕ እየ ዝቦ በሉ፣ ንሰናይ ሓሳብ ጥራሕ እየ ዝቦ በሉ፣ ንኽፉእ ሓሳብ በሉ፣ ግዜ የብለይን በሉ። ኣራባዲ ያላባሳ። እስከ ክብሪ ሕሰቡ፣ ንቁሩብተይ ደቃይቕ ክብሪ ሕሰቡ። ኣራባጂያ፣ ብክርስቶስ ዘሎ ክብሪ እስከ ሕሰብዮ። ሃሌሉያ። ኦሆ፣ ዛራባ ሲለበዲያ ባየ። ግዜ የብለይን ንጭንቀት፣ ግዜ የብለይን ንድምፂ ኩነታት።